تملتي تملسناكم علينا تقصل حتى يناب أتو سنغال يا مخلها يعرفك كنها بكاينة أوكي عنقفات هاجر عنقفات هنصت هاجر أب إيرترا انتاي بتفتح أنا بها بلا أتو سنغال أنس قد ما أدو خستاك قورا حتى في قدر ليدي وعلي حاتيته وعليكم ملش حجي أنت أمبولكو أنت يفعل علينا خفتنا إثيوبيا نقول صنعنا أفنصت حاجة كل ناسي أشحن شمونتميتن تسعني لا تمسي إسلامش إثيوبيا إذا مودرن إثيوبيا تبحر زنا أبيشينا زي كونس مودرن إثيوبيا أنا بزح في اللي زلنا مس إثيوبيا أي رأينا دس زي بلوم إريتران كله يخلقون تواردنا عقصاتهم نحنا حدينا يبلي يخونوا حقهم يوم نحنا كو بحاجة تسانينا تلاقي قدامه تلاقي أباريرنا كلنا يخونوا نساتهم نوكو عدوان نتيليان بحبر كينهم أباريرهم سميرهم حج إذن تحل خوين تمركي سلازي أنا جانا في هجراو هنسات أب إريتراون تجميرو أي تود أنت حزي كونس تجميري دو أي تجمرني الكاخ تحطر لزلك حتى خوين خمان سمعني أنا تخمت عن تيز بالله مجمر تعرق واحد خبرتاتهم نخلنا أسرنا زخول خبرتات نخلنا خرادات عنا زخال حدا بوليتيكاوي قطباوي حبرتسب من مسرات أي كسح حجر يقولنا أب إثيوبيا سنتين مسلكي أب إثيوبيا توم أورومو نمحارو حجي يشوفوا مالو يبحال مش انتاي تمريت ناتنا يقولوا حجي خامس يوم تامس يوم كأني ولا يتخاني نسخهم داني أب مبل 10 16 في زمن زمصاكم دالكم تسديدكم زمصاكم يكم بحيلكم قلنا عنا تشفشفكم مريتنا زنبره ارجسكم حموشت نقسنتات زنبره ناي كافا ناي ولايتا ناي قلمله شفليكم بارنت غيركم زحسكم وي سلاز تمرت تسي ناتكم ايكونن ناي خالوتي زبل خالو ذا سيم اب اريتران حد اخيتك حجي ناي مرت حتى تصعبي سلامنتاي ناتنايو حجي اب عنتوي عند برهاننا العدوان إثيوبياويان اب تاريخ اي سلام اب تاريخ اي سلام نحن اريتراويان اب تاريخ اي سلام تاريخنا نقولصو تحدى بخاري امبوت هادو بخاري امبو بيننا زلنا قبو سلازم قصحي ازي مريت ناتي يمبر نات كاي كونن نبحال نحرز ورقتك فقنص الجميل شيء كله بتنتم خوصي حج انت يخبل دلي زلهم لك خمت اورومو نمحا ازنات كاي كونن يدي سوغو شعتم قالوت كأن ناس اورومو انت يبلو اتلوم مريتي كاتسوغو زلها نسخه قدمي 300 عامات مسيخه زحس كاين برنات كاين كونن كازبلو خا يقلقل له حيت كوم ندابلنا تري خنبرينا مالتي كم اذا اديتراس ناي كلنا تسحات امطلنا تيو اذا خانا تيو نخلنا زتقب تاخلنا اريترا زبلا تحساسبه كنفطر كنكدالنا سلاز اذا مسحزي غنا زخدنا يمسلنا ولا تبوليتيكاو بحالنا انت داريخا قب ز مودرن بوليتيكس اب اريترا زمناو بوليتيكا اب اريترا خبز مسر جميرو اتي قصن اقاومان نتن بوليتيكاو سلفتات نزحج زمنا زنصبارق يمسل وي هايمانوت مسرت يقبر زياده وي نجد عليت غلي أوراجا مسرت يقبر كومين عند حلو لهم خسع لهم رئي خايون هاجر يبل ترى علويت خم شجور تقرفت بالكاجل أوشتا أوراجا وي هايمانوت وي قال حترخ بنا ما تغلب تصبت ما تغلب ترح هاجر يدوز تكملنا حج خابز خيوت أنا نحنا كم هاجر كم حنتي زرقت هاجر كنا نخنكيد زلنا عدل تسبي بيقولوا كنملس هاجر بخميت هاجراو هنصت انديلانو زلنا حجي هنصت هاجر ابغليو هاجرات
انت ابو زحنا زي اللي يخوينو ሃይማኖት ንበይ ንጥራሕሲ ኣብ ህንፀት ሃገር ክትቆመሉ ትኽእል ኢኻ ሃይማኖት ክትብል ከለኻ ግን ኣብቲ ሃይማኖት ዘሎ ክብርታት ኩሉ ሃይማኖት ክብርታት ኣለዎ ንኣብነት እንድሕር ደኣ ኸይድና ኣልጀርያ እንተ ደኣ ወሲድና ንነዊሕ እዋንሲ ሓንቲ ሃይማኖት ገይሮም ተሰማሚዖም ይኸዱ ነይሮም ናይ መንግስቲ መንግስቲ ሃይማኖት ነይርዎ ምስልምና ኩሎም 90% ናይ ምስልምና ሃይማኖት ተኸተልቲ እዮም ይኸዱ ነይሮም ኣብ መወዳእታ ግን ኣብ ሓደ ዝተወሰነ እዋን ዲሞክራሲ ኣታ ህንፀት ዲሞክራሲ ኣፍሪሶማ እንደገና ኣብ ሕድሕድ ኩናት ኣትዮም ንኣዝዩ ብዙሕ እዋን ከኣኒ ክስታይ ኮይኖም ኣብ ሽግር ኣትዮም ሕጂ እንታይና ንርኢ ዘለና እቲ ህንፀት ሃገር ዘላቒ ጌርካዮ ንኽትከይድ ክብርታት ዘይንቕነቕ ክብርታት ክህልውካ ክኽእሉ ኣለዎም ኣብኡ ኣይ ክስታይ ኣይገበርናን ስለዚ ናብ ሓደ ሆሞጂኒየስ ሶሳይቲ ንኽትልውጥ እትገብሮ ፃዕሪ ፀገማትና እንታይ እዮም እንተደኣልና ምስኦም ይኸይድ ኣብ ኤርትራውያን ሕጂ ዝዓበየ ፀገም ዘለና ካብቲ ኮምፎርት ዞናትና ወፂና ካብቲ ኮምፎርት ዞን ሃይማኖት እንተኮይና ንዓኻ ትምእማዓካ ኣብኣ ከም ኮቦርታ ሒዝካያ ካብኣ ወፂኻ ብሃገር ክትሓስብ ትፅገም ኣውራጃ እንተ ደኣ ኮይና እታ ኮምፎርት ዞንካ ኣውራጃ ሒዝካ ኣብኣ ትጠቕለል ብሃገር ክትሓስብ ኣይትኽእልን ምክንያቱ ዘረባናን ተግባርናን ብበይን እዩ ዘሎ ዘረባና ኩሉ ግዜ ኣብ ዝኾነ ቦታ ኣብ ደገ ወፂና ክንዛረብ ከለና ብዛዕባ ሃገር ንብል ተግባርና እንተ ደኣ ርኢናዮ ኣብ ውሽጢ ግን እንተ ደኣ ርኢናዮ ግን እንደገና ናብ ታሕቲ ወሪድና ነታ ሃገራዊ መንነት ክንሰርሓላ ኣይንርከብን ሕጂ እዚ ዝዓበየ ፀገም እዩ ከምዚ ናይ ኢትዮጵያውያን ተመሳሳሊ ኮይኑ ስማዕኒ ኣብ ሃገራዊ መንነት ናይ ሓባር መረዳእታ ዝበፅሕና ኣይመስለንን ብዙሕ ካብ ኢትዮጵያውያን ንፈላለየ ዝረኣየኒ ነገር ብዙሕ የለን ንሶም ኮፍ ኢሎም ዘትዮም ጥራሕ ክፈትሕዎ ኣለዎም ንብል ኣለና ንሕና ከዓ ኮፍ ኢልና ዘቲና ጥራሕ ኢና ክንፈትሖ ዘለና ኮይኑ ስማዕኒ እቶም ዓበይቲ መሓንቆታት ኮይኖምና ዘለዉ ግን ዘይምኹኑይ ፍርሕን ዘይምኹኑይ ፅልእን እዩ ምኹኑይ ዘይኮነ ፍርሒ ኣለዎ ምዝ ክሰርሕ ከለኹሲ ክጠልመኒ እዩ ትብል ሕጂ ክጠልመካ ወይ ይኽእል ንኸይጠልመካ እንታይ ክትገብር ኣለካ ውሕስነትካ እንታይ እዩ ንትብል ውሕስነትካ ተቐምጥ ኣይደልን ኢኻ ሕግን ስርዓትን ተሃሉ እሞ በታ ሕግን ስርዓትን እንተ ደኣ ተማእዚዝና ፅባሕ ንኮ እቲ ሕግን ስርዓትን ንሱ ከይጠልመኒ ክትሕግዘኒ እያ ክትብል ክትክእል ኣለካ እንተ ደኣ ንዘለዓለም ኣብ ዘይምኹኑይ ፍርሕን ጥርጣረን ፅልእን ጥራሕ ትነብር ኣለካ ኮይንካ ከም ሓደ ኮይንካ ንኽትከይድ ዘለካ ዕድል ፀቢብ እዩ ምዚኦም ክትሰርሕ ኣይትኽእልን ኢኻ እንዳበልካ ትኸይድ እንተ ደኣ ኣሊኻ ኣኺሉካ ክትሰርሑን ኣይትኽእልን ኢኻ እቲ ፖዚቲቭ ኣቲቲድ እውን የለን ስለዚ ዘይምኹኑይ ዝኾነ ፍርሕን ዘይምኹኑይ ዝኾነ ፅልእን ኣብኡ ኢና ንነብር ዘለና ጋማን ንብል ኣለና ካብዚ ነቲ ምክንያት ክህልዎ ይኽእል እንድዩ ታሪኻዊ ምክንያታት ብዙሕ ክህልዎ ይኽእል እንድዩ ኣነ ምክንያት የብሉን እሞ ንዕኡ ክንጉሕፎ ኣለና ይኹን ክንዝብል ዘለኹ ንሱ ምክንያት እንተ ደኣ ኮይኑ እወ ፅቡቕ እሞ ፅባሕ ንኮ ከይጠልመካሲ ከመይ ጌርካ ውሕስነትካ ተደልድል ፅባሕ ንኮ ምስኣተና ከይንጠላለም እንተ ደኣ ኮይንካ ትፈርሕ እወ ምስኣተና ከመይ ጌራ ተዓዲ ትገዛእ መታ ንስኻ ከይጠልመኒ ኣነ ከይጠልመካ ፅልእ እንተ ደኣ ኮይኑ ከዓኒ ናይ ዝሓለፈ ኩሉ ክትገድፎ ክትኽእል ኣለካ ምክንያቱ ነዚ ክትገድብ ዘይትኽእል ኮይንካ ሃገር ክትሃንፅ ኣይትኽእልን ኢኻ ሃገር ተዘይሃኒፅካ ከዓ ኣብ መወዳእታ ክልተኻ ተዓዋቲ ኮይንካ ክትወፀዱ ትኽእል ኩነታት የለን ተባዳዲልካ ክትኮን ትኽእል ኢኻ ኣንፎርቹኔት ኣብ መወዳእታ ግን እታ ዘላትካ ሓንቲ ዕድል ፅባሕ ንኮ ንዝሓሸ ሂወት ተዓሪቕና ተዳዳዲእና ክንከይድ ክንክእል ኣለና ኢልካ ክትሓስብ ክትክእል ኣለካ ስለዚ እዘን ክልቲአን ተን ዓበይቲ ፀገማት ኮይነን ትስማዕኒ ስለዚ እታ ዝዓበየት እዚኣ ዘይምኹኑይ ፅልእን ዘይምኹኑይ ፍርሕን ኣለና እታ ካልኣይቲ ንስልጣን ምውድዳር እያ ከምዚ ኣብ ኢትዮጵያ ንሪኦ ዘለና የኛ ናይና ከኛ ከምኡ ዓይነት ኮይኑ ስማዕኒ ሻዕብያ ኣኺልዋ እዩ ሕጂ ታራና እዩ ዝብልሉ እዛ ኣውራጃ እዚኣ ትማሊ ገዚኣ ሎሚ ንስኹም ኣይትገዝኡን ኢኹም ታራና እዩ ዝብል ኣሎ
ስለዚህ እዚ ናይ ታራ ዝብል ኣተሓሳስባ ክነጥፍኦ ክንክእል ኣለና ተዓዲ ንኩልና ብማዕረ ከመይ ጌራ ኩልና ተሓጎስቲ ኩልና ተዓወትቲ ከመይ ጌርና ንኸውን ትማሊ እቲ ታሪክ ዝነበረ ክኸውን ክእል እንዲ ንዕኡ ገዲፍካ ንዝመፅእ ግን ንኩልና ከመይ ጌራ ትመና ዓዲ ክንፈጥር ክንክእል ኣለና ቆፊልና ዘይፍታሕ ነገር ዘሎ ግን ኣይመስለናን ስለዚ እዘን ክልቲአን ምክንያት ክህልዎን ክእል ነቲ ምክንያት ከመይ ጌርካ ተወግዶ ጌርና ግን ቆፊልና ክንሰርሓለን ተዳ ዘይክእልና ኣነ ኣብ ህንፀት ሃገር እዚአን እንተን ቀንዲ ዕንቅፋት ኮይነን ዝስማዓኒ ኣራይ ጽቡቕ መብርሂ ኣቶ ዓንደ ብርሃን ርእይቶ ካብኣ ክንሰምዕ حرا أنا تاي خبل هجون هجراو مننت إرترا بمنصر إرترا اللي هيك أنا زريو بحزب ترى بحزب يكون حزب أبزغون يكون بتا حدا أنصار يكلني جن بوليتيكان اللي تنا إرترا كم يوم زريو زبل نوع يقرب تملأي مسناي حوسن قال كيف زدلي ناي إيرترايان بوليتيكال إليت ندحريت تملس الكان تداريخا ياو إيرترا بمسارتو تي ناي بارتيتات مقام كاب جزي إنجليز سلزي جمرة كابو أتي حظوظ نبرة أفلالاي ناي بوليتيكايان اللي هيك أنا بإيرترا مسؤول أساسي روز مسألة سجاب هيجيز اللقونات تدارينا يو هذا إرتراو هجراو مننت أبناي تقاومتي إنه نقطة تقاومت أبناي إرترايان اللي كان كم يوزر أنت لا تباهيلو مسؤول أساسي روز مسألة أجمعات سلزلو نعوم قرب حوسن قال تكيفوا لوجن عوش أتون قرب أنا خفتش سلزلو غير أنا حتى ربي له أجزء إنجليز مجزاتي إنجليز ويكا من محدار إنجليز إرترا أكل تخمقلا زخدوا لقوناتنا نعزب السوت رايزي كونه طاليانو بيفنسي فورسا زبل سممع إرترا أكل تنا من قال سممع سلازكونه سجاب يونايتد نيشن كيدو أبتي يونايتد نيشن تي إرترا تي كبساوي إرترا زبل بدمص حلف كله تي قلان السودان زبل كا بدمص تعرفوا مالتي ስለዚህ እዚ ስለዚህ ተሰማምዓሉ አሞዳታ ናብ ካላይ አኼባ ናይ ዩናይትድ ኔሽን ተመሐላልፉ ፌደሬሽን ዝብል ፕሮሰስ መሲኡ ማለት እዩ ኣብ ውሽጢ ኤርትራ ዝገብሩ ዝነበረ ናይ እንግሊዛት ተሓሳሰባ ግን እንታይ ነይሩ እንተዳይልና ኣብቲ ናይ እዋንቲ ሃይማኖታዊ መሰረት ዝገበረ ኣተሓሳሰባታት ይሃኒጹ ነዚካ ኤርትራ بخلت هايمانوت القومت نخلت هايمانوت كا خلت قوم قاي وكل انزبل نحبرتسب عكلت زمكل polarization ازي زمصو صقم نغزا رسو اب حده وانا بتناي 50 تدارينا مبزحتيو غزي اتم اوروبايان مسيوم ኤርትራ እንታይ ትደልዩ ናጽነትኩም ደተባይለ حتت كله وين إيرتراوي عب تاريخ كم نريو حاد خوين كله وين إيرترا زبل ناس النت أي تراين بوجن عند النت كالي يقولوا بوجن الرابطة توم برو إيطاليان إيرترايان زبل زيوم أكبر بالكاخت دمير كاخت ريوم كلها واحد إيرترا زبل أي تراين بو مسارات كاياو نا فيدريشن فدرالوي سرعات مسفرسه ግን كل ህዝብ ኤርትራና ሜዳ ወፂኡ ካልኣይ ማሕበረሰብ ዓለም ማለትነ አካል ናይ ማሕበረሰብ ምግባር አተኸፊ ዝደረስ ሲሆ ማለት ስለመጥራቋ እንተ ዘይታወተ ንሕብረተሰብ ኣተሓሳሰባ አክልተም ቃል ግን ስጋብ ሂጂ ያሉ ይለዛ ምናነ ስለዚህ እዚ ናይ ቆላን ከበሳን ናይ ክርስቲያንን እስላምን ናይ ትግርኛን ዓረብን ዝብል ተፈላለየ ዓይነት መልክዕ ሃብ በመሰረቱ ቁልቁል ዝኸፍል ሕብረተሰብ ስለዝኾነ ኣብ ኤርትራ ሃገራዊ መንነት ዝብል ኣጓፈት ይብሉ ስለዚህ
ፖለቲከኛታት ኤርትራውያን ነዚ ከጽብብዎ እንተ ደኣ ኮይኖም ሓደ ኣባሃላ ክጠቅስ ሓደ ኣፍሪካዊ ንጉጂ ዋኪዮንጎ ዝበሃል ኣፍሪካዊ I think ወዲ ዛምቢያ ድዩ ወላ ወዲ ዚምባብዌ ካክልቲ ሓደ ዲኮሎናይዚንግ ዘ ማይንድ ዝብል መጽሓፍ ኣለዎ እንታይ እዩ ዲኮሎናይዚንግ ዘ ማይንድ ዝጥቀመሉ ንሱ አፍሪካን ሊትሬቸር ሲ በአፍሪካው ቋንቋ ክጽሐፍ ኣለዎ ይዝብል ስለዚ መግዛእቲ ዝሃበና እንግሊዝን ፈረንሳይን ስለዝኾነ መብዛሕትአና አፍሪካ ይገዝኡን ስለዝነበሩ ብኡኡን ስለተማሃሩ እቶም ናይ አፍሪካ ምሁራት በቲ ናይ መግዛእታዊ እንታይ አኻትብሎ እዚ ቋንቋ ይጽሕፉ ስለዝኾኑ በአፍሪካ ሊትሬቸር ክጽሐፍ ዘለዎ እዩ ስለምንታይ ኢና መግዛእቲ ብዛሃቡና ቋንቋ ገርና ንጽሕፍ ዝብል ኮንሴፕት ዘለዎ መጽሓፍ እዩ አና ኸ ዝብል ዘለኹ እንታይ እዩ ስለምንታይ እንግሊዝ ዝተኸሎ ጠገም ካብ ኣእምሮና ዲኮሎናይዝ ዘይንገብሩ እዩ መፍትሒ ከም መፍትሒ ዝዛረበሉ ኣነ ዲኮሎናይዚንግ ዘ ማይንድ እዚ ኣብ 50ታት ዝነበረ ብእንግሊዝ ተኣታትዩ ሕብረተሰብ ኣክልተ ዝመቀር ኣተሓሳስባ ዲኮሎናይዝ ክኸውን ኣለዎ ካብ ኣእምሮና ንዕኡ ኣውፂና ኢና ኣብ ፖለቲካውን ኢኮኖሚያዊ ማሕበራዊ ፍትሒ መሰረት ዝገበረ ሃገራ ኤርትራዊ ሃገራዊ መንነት ክንሃንጽ ንኽእል ዝብል መረዳእታ ይዘልን እንተ ዘይኮይኑ ካብ ቀደም ዝነበረ እዩ ወላታ ኣውራጃውነትም ሓንቶ ጠቕሶ ነይሩ ካብ ቀደም ነይሩ ኣብ ኤርትራ ኣውራጃውነት እንታይ ማለት እዩ ኣውራጃውነት ኣተሓሳስባ ድዩ ወይስ ንሓደ ክልተ ትህቦ መግለጺ እዩ እንታይ ማለት እዩ ኣውራጃውነት ኣብ ትርጉም ንገዛርሱ ሰባት በበይኑ ዓይነት ትርጓሜ ዝህብዎ ሓደ ዘሰማማዓካ ዴፊኒሽን ከማን የለን ኣብ ኤርትራውያን ፖለቲከኛታት ማለት እዩ ስለዚ ካብዚ ክንቀየር እንተ ደኣ ኮይኑ ብፍላይ ዝወልዱ ዝብል ኣነ ካብዚ ናይ ቀደም ኣተሓሳስባታት ወፂኡ ሓድሽ ዝኾነ ዝማዕበለ ን21 ክፍለ ዘመን ክምጥን ዝኽእል ኣተሓሳስባ ኣምፂኡ ነዚ ሃገር እዚኣ ተረካቢ ስለዝኾነ ኣብ ኤርትራዊ ሃገራዊ መንነት ንኹሉ ኤርትራዊ ኣነ ኤርትራዊ ሃገራ እያ ዝብል ስምዒት ክፈጥር ናቱ ዝኾነ ተራ ክጻወት ክኽእል ኣለዎ ዝብል ሓደ ካብቲ ጸገም ኮይኑ ዘሎ ሕጂ ኩለን ተቃወምቲ ውድባት ረኣየን ሓደ ዝኾነ ፖለቲካል ሮድማፕ ይብለን ንምንታይ ሕቶይ ንኹለን ከሰማምዕ ዝኽእል ፖለቲካል ሮድማፕ የለን ኩለን ይኽሳይ ዝብላ ስለዚ እንታይ ትጠንቁተልካ ተፈላለየ ክልተ ነገር ኣነ ኩሉ ግዜ ዝብላሉ ክልተ ነገር ናይ ኤርትራ ጸገም ካብ ቀደም ካብ 50ታት ዝነበረ ሃይማኖት መሰረት ዝገበረን ኣውራጃ መሰረት ዝገበረን ጸገም ስለዘሉ ካብዚ ክንወጽእ ክንክእል ኣለና ንኣብነት ኮቨናንት ኤሪትራን ኮቨናንት ዝብል ጽሑፍ ከነነብብ ንኽእል ኢና 2010 ዝወጸ ጽሑፍ ካልኦቱን ኣለዉ መሰረት ዝገበረ ብዛዕባ ፍትሕን ብዛዕባ ዴሞክራሲን ብዛዕባ ማሕበራዊ ፍትሕን እዩ መሰረቱ ግን ክትንትኖ ከልዎ ግን መሰረት ሃይማኖት ዝገበረ ገይሩ እዩ ኣብ መሰረት ናይ ሃይማኖትን ኣብ ክልተ ቋንቋን መሰረት ዝገበረ እዩ ገይሩ እዚ ናበይ ዝወስደና እንተልና አፍሪካ ሊባኖን ኣብ ማእከላይ ምብራቅ ትርከብ ሃገር እያ ሊባኖስ ሓደ ካብቲ ዓብይ ጸገማ መሰረት ሃይማኖት ዝገበረ ቅዋም ስለ ዘለዎ እዩ ናብ ወግሕድሕድ ኣትዮም ዝተፈላለያ ኣብቲ ከባቢቲ ሪጅናል ፓወርስ ኢና ዝበሃላ ኢራን ብሓደ ወገን ስዑድያ ብኻልእ ወገን ሶርያ ብኻልእ ወገን ተኣታትየን ነቲ ሕብረተሰብ ሶሻል ፋብሪክ ናይቲ ሕብረተሰብ ብናተን መረዳእታታት ከም ደልየን ጠውየን ሎሚ ሓንቲ ልኡላዊት ሃገር ኣላ ኢልካ ክትዛረበላ ዘይትደፍር ኩነታት ተበሲሑ እዚ ዘምጽኦ ቀንዲ ጸገም እንታይ እንተ ደኣ ተባሂሉ መሰረት ሃይማኖት ዝገበረ ፖለቲካዊ ኮንፌሽናሊዝም ፖለቲካል ሲስተም ስለ ዝፈጠሩ ንሕና ካብዚ እንታይ ንማሃር እዩ ስለዚ ኤርትራውያን ፖለቲከኛታት ኤሊት ዲኮሎናይዚንግ ዘ ማይንድ እንግሊዝ ዝተኸሎ ተሓሳስባ ክነውፅኦ ኣለና ስለዚ ዝመንእሰይ እዚ ናቱ ተራ እንታይ ክኸውን ዘለዎ ሓድሽ ኣተሓሳስባ ኤርትራዊ ሃገራዊ መንነት ዝፈጥር
ኢኮኖሚያዊ ምዕባለ ከምፅእ ዝኽእል ፖሊሲ ፖለቲካል ፓርቲሲፔሽን ከረጋግጽ ዝኽእል ዲሞክራሲያዊ ስርዓት ማሕበራዊ ፍትሒ ዘረጋግጽ ብፖሊሲ ዝተሰነየ ዓለምና በዚኣ ትሰርሕ ዓለም بإيكونومياዊ ፖሊሲ بፖለቲካዊ ፊሎሶፊ ተመሓደር እምበር ሃገርን ህዝብን አክልተ ብዝመቀል አተሓሳስባ እንተላኺድና ክጽግመና እዩ ስለዚ ንሕናውን ካብ ናይ ኢትዮጵያ ዝፈለና ብዙሕ ነገር የለን እቲ ታሪኻዊ አመጻጻእሲ እቲ መልክዑ ይዝፈላለ እምበር ኣብ ኤርትራ ሃገራዊ ምንነት ኣብ ናይ ተቃውሞ ደንበ ክንደይ ከመይ እዩ እንተዳልካ ግን እዚ ንሪኦ ዘለና ኩነታት ስለ ዝኾነ እንግሊዝ ዝተኸለልና በአእምሮና ዘሎ አውፂና ብኻልእ አተሓሳስባ ክንትከኣለና ዝብል ዘለኒ ይቐኒየለ Thank you. ጽቡቕ ገሊጽካዮ ኣለኻ ሰንጋላ ኣራይ ኣብዚ አንታይም ቦልኮ ኣነ ጽቡቕ ኣሎ እንዲ ኣብ 50ታት ኣብ ኤርትራ ፖለቲካዊ ውድባት ክምስረታ ከለዋ ሃይማኖትን አውራጃን ዝገበረ አቃውማ ነይርዎን ኢና ንብል ዘለና ሚእቲ ብምእቲ ውስጡ ሰማማዕ ኩለንተን ዝነበረ አንድነት ንበል ምስ ኢትዮጵያ አንድነት ዝብሉ ዝነበሩ ንኢትዮጵያ ዘይፈልጦ ኩሉ አቦታትና ገሊኦም ንኢትዮጵያ እንታይ ምዃና ዘይፈልጦ ኩሉ አንድነት ኢሎም ግን ተቃሊሶም እንታይ አስሮም ነይሩ እንተዳልና ከምታ አንቶኒ ብሎ ዝነበርና ፍትሐ ነገስት እታ ኢትዮጵያዊት ኦርቶዶክሳዊት ተዋህዶ ትብል በዓል ቀሺ ዲሜጥሮስ በታ ተዋህዶ እዮም ዝተኣሳሰሩ ነይሩ ከይዶም በቃ ኢትዮጵያ እዩ ስለዚህ እታ ፖለቲካዊ አንድነት ትበሃል ፓርቲ ዝነበረት ምስ ኢትዮጵያ ሕብረት ትበሃል ዝነበረት ነታ ተዋህዶ ምትእስሳርና ምስ ናይ ኢትዮጵያ እዩ ስለዚ ሃይማኖትና ክጠፍእ የብሉን ካብ ዝብል ስምዒት ዝብገስ እዩ ነይሩ ንዓይ ከም ዝርዳእኒ ስለዚ ሓቂ ኸ ዓንደ ብርሃን ኣነ ተሰማማዕ ዋላቶም አንድነት ዋላቶም ራቢጣ እስላምያ ሃይማኖት እስልምና እቲ ነጋውስ ናይ ኢትዮጵያ ንኦርቶዶክሳዊት ካቶሊካዊት ተዋህዶ ጥራሕ ከማን ሪኮግናይዝ ስለዝገብሩ ብዙሕ መሰል የብልናን ካብ ዝብል ፍርሒ ዝተመስረተ ስለዝኾነ ንሶም ከዓኒ ካልእ ፓርቲ መስሪቶም ነት ክስታፍ ክገብሩ ፈቲኖም ምስ ኢትዮጵያ ክንከውን የብልናን ዝብል ሕጂ እንታይ ኣብ ሃይማኖትን ኣብ አውራጃን ዝተመቃቀለ ነይሩ ንትብል ብዙሕ መረጋገፂታት ኣሎ ዋላ ራቢጣ እስላምያ እንተሪኢኻ እንደገና ራቢጣ እስላምያ እናተባሃልከ በአውራጃ ትፈላለይ ናይ ምብራቅን ናይ ምዕራብን እንዳበልካ ኣብ ከበሳ እንተደኣ መፂኻ ምስ ኢትዮጵያ ክኸይድ ዝደልን ናጽነት ኢትዮጵያ ኢሉ ዝማጎትን ስለዚ እዚታት እንተደኣ ርኢናዮ ኣብ ሃይማኖትን አውራጃን መሰረት ዝገበረ እዩ ነይሩ ማዕቢሉ ሕጂ መልክዑ እንዳቀያየረ ይምፃእ እምበር ካብኡ ብዙሕ ኣይወፅን ሕጂ እዚ ናይቶም ኤሊት ከም ፖለቲካዊ ክስታያት ንብለን ዘለና ናይተን ኤሊት ትብሎ ዝነበርካ እንድዩ ሎሚ ንዕኡ ዝልውጥ ፖለቲካዊ ባህሊ ካልእ ከድልየና ኣሎ ኣብኣ እሰማማዕ ኣነ ምስኻ ፖለቲካዊ ባህልና እንተዘይለዊጥና እዚ ናይ ፖለቲካዊ ሰልፍታትናን ኣካይደአንን ገለን በቲ ካብቲ ዝፀንሐሲ ብዙሕ ፍልል የብሉን ወይ አውራጃዊ ወይ ሃይማኖታዊ ምንም ከምዚ ሽጉርቲ ሓንቲ ቅራፍ ዲኻ ክልተ ቅራፍ ወይ ሳልሰይቲ ክትኸይድ ኣለካ እምበር ኣብ መጨረሻ ኮፍ ኢላ ተፀንሓካሲ ወይ ሃይማኖት ወይ አውራጃ ብዙሕ ዘጠራጥር ኣይኮነን ትሕቶ ግን እንታይ እዩ ካብዚ ንክትወፅእ እንታይ የድልየካ ኮፍ ኢልካ ክትዝትለካ ብኡ ምክንያት ኣነ እተን ክልተ ዓንቀፍቲ ኮይነን ኣለዋ ኮፍ ኢልና ከይንዝቲ ክልተ ዓንቀፍቲ ኮይነን ኣለዋ እንታይ እንተን ክልተ ምኹኑይ ዘይኮነ ፍርሕን ምኹኑይ ዘይኮነ ፅልእን ፈጢርና ኣለና ሕጂ እዚ ኮፍ ኣቢሉ ከራኽበካ ይክእልን ምኹኑይ ኣይኮነን ምክንያት የብልካን ምክንያቱ ምክንያት እንተደኣሊኳ ነቲ ምክንያት ካብ ፍታሕ ክትደልየሉ ኢኻ ግደፍ ምዝስ ኣይራኸብን ገለ ከምኡ እንድሕር ኢልካ ፍታሕ የለን ስለዚ ኣነ ብኡ ምክንያት እዩ ዝብል ዘለኹ እምበር እቲ ፖለቲካዊ ባህሊ ክምስረት ኣሎ ክልወጥ ኣለዎ ንዝብል ከም ኢንስትሩመንት የርእዮ ከም ቀንዲ ዓንቃፍ ኮይኑ ዘሎ ግን መሓንቆ ኮይኑ ዘሎ ግን እቲ ዘይምኹኑይ ዝኾነ ፍርሕን ፅልእን ኣብ ውሽጥና ፈጢርናዮ ዘለና እዩ እዚ ክዕረ እንተደኣ ኮይኑ መጀመርታ ነብስና ኢና ክነተዓራሪ ዘለና ዋላ ካብ ዝገርመካሲ ምስ ነብስና ኮይና ተባኢስና ዘለና
سلمتي مسنبسنا تبعيسنا لنا بلانو نزاربون نغبرون ببي كل التوقع يتفعلالين قاينا سنه اب ميديا خينا خنزاربن ابايتا وديتنا نغبرون كل تستفعلالين سلازي قدم نفسنا نتعارض انت حنا نفسنا خنتعارض جميلنا نزاربون نغبرون حد خنغبر انت داخلنا امود اتا ابايتا مصينا اب طربيزه خوفينا تزاتينا شجرنا خنفتح ايكن صقمنينا خاب زبل يزمص زلقوا علي سلازي اتو بوليتيكاو بحالكم محايشالو او بوليتيكاو بحالنكم محايش مس نفسها قدم تغبرون تزاربون حد خون كخلال اتا خلايتي ሃይማኖትን ፖለቲካን ወጸገም ዲዩ ኣብ ኤሪትራ ኮ ሃይማኖትን ፖለቲካን ጸገም ኮይኑ አይፈጥርን እዩ እንኳ ኢና ነው ዘለና ስለምታይ ዳሎ ጸገም ኮይኑ ስለምታይ ከም ዓብ ጸገም ነው ያለና ቀደም እኮ ዋላ ነቢ መሐመድ ነቶም ናቱ ሰዓብቲ ጸገም መሰጋጠሞም ናብ ዝሕጂ ምድር ሓበሻ ይልእኹ ስለዚ ሓቂፎም ተቀቢሎም peaceful coexistence ዘአምን ዝነበረ ሕብረተሰብ ይነይሩና ሃይማኖት ንበይኑ ጸገም አይኮነን ኢለ ዘአምን አለ ጸገም አይኮነን እቶም ፖለቲሽያንስ ጥራሕም ጸገም ክኸውን ዝፈጥሮ ዝብሉ አውራጃ ጸገም ኮይኑ ይፈጥርን እዩ ኤሪትራ በሰንከ አውራጃ ዝተቃተለ ክስታይ ኣብ ታሪኽና ሰሚዕና ይፈልጥን ኢና ነናተን ባህል ኣለወን ነናተን አካይዳ ነይሩወን ገሊኡ ፈጺሙ ዘይዛመድ ግን ክብርታትና እናተን ሓልን ነቲ ጎረቤትን ዘሎ ካል ዓይነት ምሕደራ ዘለዎ ተቀቢለን ዝኸዳ ሕብረተሰብ ነይሩ ስለዚህ አነ በወገነይ እንታይ ይብል ሃይማኖትን አውራጃን መሰረት ዝገበረ እንዳበልና ሃይማኖትን አውራጃን አይንጽላዩ ምስልምና ሃይማኖት ኣብ ሰብአውነት ይአምን ንሓውኻ ሓግዝ ይብል ፍቅሪ ዝምህር እቶም ክርስቲያን ከ ካብ አመኑም አይትፈለለ ካብ ሓደ ምንጭ ዝመጽ ሃይማኖት ወይ ንሕና ኢና ንخفوق ክንጥቆመሉ ክንደል ኸለና መፋላለይ ንገብሮ ዘለና እዚ እስላማዊ እዚ ክርስቲያናዊ እንዳበልና ኣብ ውሽጢ እንተ ኣቲና ኣብ ተኽብርታት ናይ ሃይማኖት ናይ ክልቲኡ እንተዳርኢና ምንም ዝፈላለ ነገር ኣይትረኢና ስለዚ ንሕና ግን ኣብ ዘይምኹኑ ጽልኢ ስለ ዝዓበና ስለ ዘለና ክንቅጽል ከዓ ስለ ዘለና ነዚ ፍልሊ ዘይብሉ ነገር ክልታይ ክንቅበሎ ይከኣልና ከም ዓብ ፍልሊ ዘሎ ጌርና ጥራሕና ወሰለና ዝኾነ ናእሽቱ ነገራት እንዳምጻኻ ክንድጎቦ ጌርካ ከተቀምጠን ክትከኣል ኣለካ ንዝኾነት ሕቶ ብመንጽር ሃይማኖት ርኢኻ ንሃይማኖት ኣይጠቅምን ያ ክትብል ትፍትን ሕጂ እንታይ እዩ ነታ ካልኣይቲ ዝብላ ዘለኹ እያ እታ ካልኣይቲ ናይ ስልጣን ውድድር ስለታ ጸገምናስ ኣብታ ናይ ስልጣን ውድድር እያ ዘላ ነታ ናይ ስልጣን ውድድር ንዓኣ ክትሽፍን ሰዓብቲ መታን ክህልውኻ ዘይምኹኑ ይፍርሕን ዘይምኹኑ ይጽልእን ክትፈጥር ክትከኣል ኣለካ ኣም ፖለቲካዊ ሓይሊ ኣነ ኣብኡ ኮይኑ ጥራሕ ኮይኑ ስማዓና ስለዚ እታ ፖለቲካዊ ባህልና ወፖለቲካዊ ባህሊ ኣይንዛረብን እኳ ኢና ኮፊልና ሲኒሲ ሽግርና ኤርትራ ክትፈትሕ ኢላ ዶክመንት ኣዳልያ ዶክመንት መሰዳልዎት እቶም ካልኦት መፅኦም እዚኣ ፀገም ኣለዋ እዚኣ ብከምዚ ትመሓየሽ እዚ ኣይትፈትሕን እያ ክብሉና እንዳተፀበና ከለና ኣብ ሜድያ ትሰምዖ እንታይ ይብለካ ኖ ዝደኣ ዝነበረና እኳ ይብልካ እሞ ዝነበረካ እንተኮይኑ በዓል ንዓ ኮፊልና ብሓንሳእ ንስራሕ ሓንሳእ ንኸይድ ምስ በልካዮም ከዓ ሽዑ ኖ ሰብኣዊ መሰል ንብል ንሕና ማእኸል ናይ ዝኩሉ ስሕበት ሰብኣዊ መሰል ሰብኣውነት እስከመሰል ጌርና ንኸይድ ክጠምረና ይኽእል እዩ ሰብኣዊ መሰልና ስለዝተገፈፈ ኩልና ተዋሪድና ዘለና ስለዚ ኣብ ሓደ ክጠምረና ሰብኣዊ መሰል እስከ ንብል ሰብኣዊ መሰል ኮ ቅድምኹም ኢልና ኢና ብለኻ ፅቡቕ እሞ እንታይ ኢልካ ንዓብ ሓባር ንስራሕ ኖ ክንሰርሕ ኣይንኽእልና እንታይ ደኣ ኣብ ትሕቲ ሓደ ፅላል ንኹን ስለምንታይ ሓደ ዘይንኸውን ኖ ፅላል ጥራሕ ንኹን ፅላል ጥራሕ ከም ፍታሕ ጌርካ ትወስድ ስለዚ ኣነ እንታይ ዝረኣየኒ ዘለዎ ንሕና እውን ከም ኢትዮጵያውያን ንኸይንሰማዕ ተሰማሚዕና ጥራሕ ስለ ዘለና እምበር ኮፍ ኢልካ እንድሕር ተዛሪብካ ተዛቲኻሲ ክፍታሕ ዘይክእል ነገር ፀገም ብዙሕ መሰረታዊ ዝኾነ ነገር የብልናን ስለዚ ከም ሓደ ፖለቲካዊ ቁጠባዊ ሕብረተሰብ ክትምስርት እታ ኤርትራ ናይ ኩሉና ኢልና ክንሓስብ ክንክእል ኣለና ከምኡ ዝሓስብ ግን የለን ወዲ ኸበሳ ነቲ ወዲ መታሕት ክገብር ከበሳ ክመፅእ ኢሉ ዝሓስብ ኮይኑ እቲ ወዲ መታሕት ነቲ ወዲ ኸበሳ እንታይ ክገብር ንመታሕት መፅዩ ኢሉ ዝሓስብ እንተደኣ ኮይኑ ባዕሉ መንደቕ ይፈጥር ኣሎ
صليزي حدا حبرة سبينا تا إريتراو مننتكو أنا إريتراوي بحرت بالكوينكا إريتراو أب كل بوتا خيدو خنبر أب كل بوتا خيدو خسرح أب كل بوتا خيدو كلا خبل زبل أمر كتقبل كتكلالك إريتراو مننت فتيرن دابلكا إذنات كان دابلكا كومفورت زون كأنات كتفتر تجي يتهرر من نالو مس نفسنا ينقدم كنت عرق زلنا إريتراو مننت أنا إريتراويان حدا كون حدنتنا إريتراويان دليت بالطب أخوينكا مس نفس خط عرق تزارون تجبرون حدا كون خلال أبيتها أمسكون حجي إزي أخن قبرها خسع زي كألنا أنا زي مخني تسألن زي مخني فرحن نسوت رح يتسأقم زخون الناس الله إلى يزعمنا يا بتعمي صبق مبرهيو إذا عنكفاتات هنتات هاجر أب إيرترا زبلسن بينو استجيرنا وممكن الزارب اللي زقبأنا يويلي إذا حسب أنا مغنياتو أب عندنا أب إيرترا نحر كيف كاس زفلليات ناي ورجع ناي هايمانو تايترينيها أب زي دياسبورا جن بتعمي أب ماس ميديا ليو أب جاليريو جانينو إيخا تريوت فلليات نت هنتات هاجرنا إيرترا أب عنكفات كوين النازل ليمو كتسالي تمرتخن قبرلو غمر استوسيدنا زقبأنا يويلي زحسب I think أبقى رئيت الله كاريا ودينا إنا مثلني أتو عند برهان اوكي انا بزح كسايه بال بزح رئيته يبلين انا يسامع معي جن انت يزبل كمتنا ኢትዮጵያ ዘራናይሲ ናይ ታሪክ ፀገም ስለዘሎ ታሪክ ዝመጽእሲ ገዲፎም بخال أمريكا أخمس والون ليتناتنا معدا زرعينا زنمرة أبانا ونسي زي نوح وان زساقي نازل قريب ناس نبحد بايتا مسينا بحد شات حساسبا نمسا زبن decolonizing the mind نسا خصات الله سلسدلو خيو بر يقني لنا تزمصي كذا لخي نطبقن اقداسيو اب هنصت هاجر يكون ولا نزمص نا إيرترا كمي حما مالتني عنقافي كونتات كفتر يخيليو زي يجي زرع زلو اب دغ زلو صقمات اوشت صباح نغو يلن نابزبل كنكيد بطعمي يشغرني يعني مخنياتهم سقيلو ابزي زمصو مالتني I don't know تم بوليتيكا إليت كل جزء تداخلهم ولا بصباح نغو اب إيرتراونسي كم زي عينت اي فطري نابزبلو مدمدمتا صحي مثلا ስለዚህ ከምነጥ በተታይዞ ባዓሉ ዝኻለ انت نزراربلو طبويو انا ابزي انا فقادنيا ማለት بحصر زبره زيكونه غفيحو نزي خقرب مس حوسن ጋር ولا مسكالو جروب وينا ديسكس كنغبرلو يقني لي يا بتعب منسيا دكنا نحواتنا كيف مهرود الوقت مخانكم بتعمي انا مسكن يا تحقق كثير الله انا سنقال لكاو اتا حدا بتاريخ نبقاس انتنا زلنا حجي بتاريخ كوين نبقاسينا اب تاريخ اناببانا خمام بيني زلنا اتي بولارايز بهايمانوت رح يكوننا بولارايز كوينا بهايمانوت بولارايز مسخون كاسي نناتكا دايم زبل إثيوبيا ترخالو مو نناتكا ناريشن استفتر ننوح جزي استفتر ناريشن سالو اذا ناريشن سزي بتجينا انتاينا نبلو ناريشن ترخا دينا نبلو بوليتيكا قاليو بوليتيكا وطوصواي اندي بوليتيكا وطوصواي كون خيليو دحر ننوح جزي مستداغاغمه كن ترخا ازي ترخا زي نناتنا ترخا لنا اذا نناتنا ترخا حج انتي فطرنا لهم سكا بتاتينونا حج بريج كن فطروا لكم كلالنا كنتعرق عين خلينا قد تعرقنا زخل انتاي انت العركه بريج كنفتر بريج انت تا بريج اندبندنت زخونه بدك انستي زخونت كوميشن ناي تاريخ تتصاري تعلقنا كنقبل كنكلالسنا معناته غاليوسي فصيمو زي ነገር ن30 عمت 50 عمت ملو تتريخو حق مسيلونا بقى غاريدونا حيت زمان دقه زختفرسون تداخينكا حدا اندبندنت كوميشن مسيب كم خبل كخلالو حدا جزيسي نشتي نزيئة زي متعرق ناي تاريخ نديكم ترخان ديلي نترخان متعرق اب 4 مسمراسي مريت يعدلو نيرو اب كندي عمته مهرت حجره سعالو قلت شحن شوعات تكون قلت شحن شمونتن دك 4 مسمراز بحال عند مشاله
أبوس نايديسا مريت تباهيلو عدلا يقبر نير حجي نايديسا مريت كقبر كله نحد خابتي ود عدي ثم عديسي لسه وصنديم أكلن كتعدلوا تقوليكم أكلن جن دك عدنا يكونكمن أي تفقدلكمن عين التباهيلون حجي حد خاباتهم فتسألينه معنات سخيت وهابين خيرهم كيدو انتهى خوينا أنا زي تقراواي خام مبوقل كايلو أنا تقراواي مبوقل يواي كيدو خاب إليان زدالوا مصحف خاب منيسيباليتنا أسمرة مسدرونا أوفيلو تسريبو حيزوا مصيو حالا معانت فوقو خلو بقول إنه لكم إليان يسمرة خزم محضري زغبرا نتركم بقولوا بزا مسارة زيا منيو أبربعة اسمرة أينو تجزاين مبوقلن إريتراوي أينو تيمكاي كاب تقراي زمصا زبلالو قدف كوينو شعو قدف كوين بقى نتعرق تباهيلو مريتو وسيلو إذا زفلتو تاريخ يزنقركم زلخو اجي نحنا خاني إذا تاريخ ندابلنا أن 30 عام زي تاريخ سلنقبر دق نستيو طرح زلو أشماقلي تاريخ زتصاريا غيرنا እቲ ታሪክ ተጻሪው እንተ ዝግለጽ ኣነ ዝሓሸ ብዙሕ ዓርቅና ዝኽእል ኮይኑ ስምዓኒ ባይዘወይ ኣብ ሓደ ናይ ኣርኪኦሎጂ መጽናዕቲ ዝተገብረ ዝረኣኽዎ ኩናማስ ክሳዕ 4 ስመራ ከባቢ ይመፁ ነይሮም ንብረቶም ነይሩ ቀደም ሰሚዕኹም ኣለኹም ከምኡ ዝብል ስለዚ ኣስመራ ናይ መን እያ እንድሕር ኢልካ ከምዚ ሕጂ ኦሮሞን ኣምሓራን ዝበኣሱላ ዘለዉ ኢትዮጵያውያን ኦሮሞ ናትና ይብሉ ናትኩም ኣይኮነን ንስኹም በበል 15,000 ዝመጻኹም ይኹም እንዳተባሃሉ ዝበኣሱ ዘለዉ እቲ ምንቅስቃስ ናይ ሕብረተሰባት ብዙሕ ግዜ ይዘውር ስለ ዝኾነ ከምኡ ዘየለ ነገራት ንፈጥር ዘለና ዝመስለኒ ኣነ ኢንዲፔንደንት ኮሚሽን ተመስሪታሲ ነዚ ታሪክ ተተዓራርቀና ክትህሉ ትኽእል ኣለዋ ኢለ ይሓስብ ምክንያቱ ካብ ትውልዲ ናብ ትውልዲ ፖለቲካዊ ፅውፅዋያት መዓት ኣለዉ እንዳተነገረ ዝኸይድ እሞ ኣብ ክንዲ ዝኣኻኽበና ከዓኒ ሓፁር ኮይኑ ዝፈላለየና ስለዚ እዚ ክሳዕ ዝግበር ግን ኩልና ንታሪክ ተመራመርቲ ንግደፎ ኢልና ግን ክንገድፎ ክንክእል ኣለና ካብቲ ትረኻ ክንወፅእ ክንክእል ኣለና መዓት ትረኻታት እዩ ዘሎ ስለዚ እዚኣ መበልኩ እታ ዲስካሽን ከዓነ ዝበላ ሃገራዊ ህንፀት ኣብ ኤሪትራ ኣነ ካብ ዝሪኦ ዘለኹ እቶም ደቂ ኣንስትዮ እቶም ደቂ ተባዕትዮ ኣውዲካ ምሕላፍ ጥራሕ ኢና ንፈልጥ ስለዚ እቲ ፖለቲካዊ ባህልና ከዓ ከምኡ ጥራሕ እዩ ነይሩ መሬት ኤሪትራ ካብ ሓደ ውድብ ላዕሊ ኣይትፃወረን እያ ኣነ ዝበልኮ ዘይሰምዐ ኤሪትራዊ ኣይኮነን ክንብል 67 ዓመት ሙሉእ ዝፀንሐ ኣብ ኣእምሮና ሕጂ ኣእምሮና ተሓፂቡ ክፀሪ ብዙሕ ግዜ ክወስደልና ስለ ዝኾነ እቲ ዝሓሸ ዕድል ዘለክን ደቂ ኣንስትዮ እየን ስለዚ ኣብዚ ሃገራዊ ህንፀት እዚ ዓበየ ታራ ክፃወታ ዘለክን ንስኻትኩም ኮይኑ ዝስማዓኒ እቲ ካልቸር ክንልውጦ እንተደኣ ኮይና እቲ ማስኩሊን ዝብል ካልቸር ናብ ፌሚኒን ዝኾነ ካልቸር ስለወጥና ጥራሕና ክንተዓራረ ንኽእል ኮይኑ ይስማዓኒ ደቂ ኣንስትዮ ጥራሕን ናይ ኮኦፕሬሽን ዕድል ዘለወን ምናልባሽ ገነት እስኻትክን ዝያዳ ለባማት ኮይንክን ዘይኮነሲ ማስል ስለ ዘይብልክንሲ ቀልጢፍክን ናብ ኮኦፕሬሽን ጥራሕ ክንትኸዳ ይብልኹን እዮም ገሊኦም እሞ ናብ ኮኦፕሬሽን መታን ከተእትዋና ኢለ لو مشت متشم زالمتي تتنكف والله ኣብ ደቂ ኣንስትዮ ዘለካ ሙሉእ እምነት ኢኻ ክትነፅረሊ ውዒልካ ኣብ ህንፀት ሃገር ይኹን ኣብ ምምፃእ ሰላም ደቂ ኣንስትዮ ሙሉእ እምነት ከም ዘለካ ኢኻ ትነፅር ዘለካ እሞ ከምቲ ኣብ ምስላ ዘላ ኣብ ድሕሪ ዕውት ሰብኣይሲ ንፍዕቲ ሰበይትላ እዩ ዝበሃል እሞኒ ደቂ ኣንስትዮ ማዕረፍ እንደይ ክሰርሓ ከም ዝኽእላ ፍሉጥ እዩ ንፁር እዩ ደቂ ኣንስትዮ ገነት ክእርማ ኣነ ደቂ ኣንስትዮ ክን ዘለዎ እቲ ፌሚኒን ካራክተር እቲ ባህርናታትክን ናይ ደቂ ኣንስትዮ ባህሪ ኩሉ ግዜ ከተተዓርቃ ትፍትን እቲ ባህሪ ትሒዝክን ክትመፃ ደልየክን እምበር ኣብ ደቂ ኣንስትዮ ክስታይ ስለ ዘለኒ ጥራሕ ኣይኮነን እንታይ እዩ ግን ኩሉ ግዜ እቲ ሕብረተሰብ እቲ ዓንቶይ ዝበልኮ እኳ እቲ ካልቸራል ዲፈረንስስ እቲ ፓወር ዲስታንስ ማስኩሊን ፌሚኒኒቲ ኮሌክቲቪዝም ኢንዲቪጁዋሊዝም እዚ ሎንግ ተርም ሾርት ተርም ዝብል ዓደ ብዙሕ ግዜ ሕጂ ካብ ሾርት ተርም ናብ ሎንግ ተርም እያ ትኸይድ ኣቦ ናብ ሾርት ተርም ገፁ እዩ ዝኸይድ ሕጂ እዚታት ስለ ዘሎ እቲ ባህርያት እዩ ዝብል ዘለኹ እቲ ባህርያት እቲ ካልቸርና ክንልውጥ ኢና ፖለቲካዊ ባህልና ክንልውጦ ኣለና እንተደኣ ኢልና እቲ ፖለቲካዊ ባህልና ናይ ወዲ ባህሊ ዘይኮነሲ
ናይ ጓልን ስተይት ባህል ከነታኣታቱ ተላልና ናይ ወድ ባህሊ ናይ ሓፂር እዋን እንዲሁ ናይ ጓልን ስተይት ግን ናይ ነዊሕ እዋን ያትጥምት ስለዚ ኣብቲ ፖለቲካዊ ባህልና ንነዊሕ እዋን እንዳጥምትና ክንከይድ ክንክእላለና ዝብል ዘለኹ ምስተናይቲ ሆፍስቲድ ዝበሃል ዝበላ ናይ ካልቸር ሓሙሽተ መለክዕታት እዮም ዝብል ፖለቲካዊ ባህልና ከይለወጥናዮ ሃገራዊ ህንፀት ሃገር ከነረጋግጽ ክጽግመና እዩ የኽብል ዘልየ ማለት እዩ ኣብ ምክንያቱ ኩሉ ግዜ ንሱ ይጸልወካ እዩ ንኣብነት ንእሽተይ ክውስኸላ ዓንዲ ብርሃን ዝያዳ ክሳብ ገብረን ትኽእልኻ ኣብ ኢትዮጵያ ኣብ ግዜ ቴድሮስ መለሊኽ ዮሃንስ ሃይለ ስላሴ እንተዛሪእኻዮ ነታ ፍትሐ ነገስት ስለ ዝኣምኑ እታ ፍትሐ ነገስት ሲ ክብረ ነገስትን ክልቲአን ኣብ መወዳእታ ናብ ክርስቶስ እየን ዘብፅሓኻ ስለዚ ንሓደ ሰብ እንተደኣ ፍትሒ ስኢኖም እንታይ እዮም ዝብሉ ነይሮም እንታይ እታ ቃል ዝጥቀሙላ በህግ ኣምላክ እዮም በህግ ኣምላክ ሕጂ በህግ ኣምላክ እንተልካ እንታይ ማለት እዩ ብሕጊ ናይ ኣምላክ ክትብል ዘለኻ ንሃይማኖት ኢኻ መሰረት ትገብር ዘለኻ ኣነ ብሕጊ ኣምላክ ኢላ በህግ ኣምላክ ብያ ኣሎ እንተይሉካ በቃ ጠጠው እዩ ዝብል ሽዑ ሰብ ምክንያቱ ንኣምላክ ይኣምን እታ ሃገራዊ መንነቶም ብኡ ዝተሃነፀት ስለ ዝኾነት ኣብ ኤሪትራ እንተደኣ ኸይድካ ብሕጊ ኣምላክ ዝብል ትሰምዕ ዲኻ ዝባን ንጉስ ኢለካ እዩ ዝብል ተስዋይ ንሕና ሃሊ ኣብ ንጉስ ኢና ንኣምን ኣብ ንጉስ ስለንኣምን ኢሳያስ ምስ ነገሰ ደድሕሪኡ ክንከይድ ኣዝዲፉና በቲ ዓርበሮ ዓዝዲፉና ንቆልና ምክንያቱ ዝባን ሕጊ ንብልን ኢና ውሕዳት ኢና ዝባን መንግስቲ ኢና ንብል ዝባን መንግስቲ ኢለካ ኣለኹ ንቕንቕ ከይትብል ሕጂ እቲ ባህሊ እንድሕር ዝባን ሕጊ ክንብል ጀሚርና ከዓኒ ናብ ሕጊ ክንኣምን ክንከይድ ኢና ሕጂ እዚ ታሲ ኣለዎ የኽብል ደልየ ኣብ ኢትዮጵያ ዓንዲ ብርሃን እግዚአብሔር ያሳየዎት እዮም ዝብሉ ፍርዲ ስኢኑ ናብ ናይ ቤት ጽሕፈት ናይ መንግስቲ ክኸይድ ከሎ ጥርዓን ክቐርብ ከሎ እግዚአብሔር ያሳየዎት ኢሉ ይጅምር ኣብ ቤት ፍርዲ ኸይዱ ጉዳይ ክቐርብ ከሎ እግዚአብሔር ያሳየዎት እዩ ዝብል ምክንያቱ ናብ እግዚአብሔር እዩ ኩሉ ነገር እግዚአብሔር ዝደለዩ እዩ እግዚአብሔር ዝኾነ እዩ ዝኸውን ኢሉ ስለ ዝኣምን ስለዚ እዚ ንባህልኻ ሪፍሌክት ዝገብር ነገራት ኣሎ የኽብል ደልየ ስለዚ እተን ናይ ደቂ ኣንስትዮ ከዓ እቲ ባህሊ እየን ከምኡ ስለ ዝኾነ ናይ ምትሕግጋዝ ዓመፅ ሓይሊ ምዘውታር ብዙሕ ኣይፈትዋን እየን ስለዚ ናብኡ መታን ክመልሰና እቲ ፖለቲካዊ ባህልና በቲ ናይ ደቂ ኣንስትዮ ባህሊ ጌርናሲ ክንክሽኖ ክንክእል ኣለና እየ ዝብል ዘለኹ ቁሩብ ርእቶ ኣብዚኣ ክህብ ኣነ ገነት if you don't mind okay go ahead ማለት ስኒ ኣነ እንታይ ይሰማማዕ እንደ ምስ ሰንጋል ዝብሎ ዘሎ ሓቂ እዩ ደቂ ኣንስትዮ ንፀገማት ኮፍ ኢለን ክፈትሓ ባህሪ ኣለዎን እዩ ከምኡውን ይብሉ እዮም መብዛሕትኦም ግን ባህሪ ናይ ደቂ ኣንስትዮ ኣይኮነን ክንወስድ ዘለና እንታይ ደኣ ንደቂ ኣንስትዮ ኣብ ፖለቲካል ፓርቲሲፔሽን ከነምፀን ኣለዋ ኢምፓወር ክንገብረን ኣለና ኣብ ተቃውሞና እኮ ናይ ደቂ ኣንስትዮ መራሒቱን ርኢና ይንፈልጥን ሓገዝቲ ጌርና ኢና ንወስደን እምበር ከም ሓደ ንውድብ መሪሐን ክኸዳ ዝኽእላ ደቂ ኣንስትዮ የለዋን ማለት ኣይኮነን ግን ኣይንሓስቦን ኢና ስለዚ ተተሓሳስባና ናይ ደቂ ኣንስትዮ ተሓሳስባ ክኸውን ዘይኮነ ንደቂ ኣንስትዮ ኣብ ፖለቲካዊ ፓወር ኣምፂና ከነሳተፈን ኣለና ከምኡ ተኮይኑ ጥራይ ትፍታሕ ዝመፅእ እምበር ናይ ደቂ ኣንስትዮ ተሓሳስባ ስለ ዝወነንካ ኣይኮነን ፌሚኒስት ሲ you don't have to be a female to be a feminist እዮም ዝብሉ ማለት እኔ ፌሚኒስት ክትከውን ጓል ኣንስተይቲ ክትከውን ይብልካን ተሓሳስባ እንታይ እዩ ዝብል ግን ጓል ኣንስተይቲ እውን ትጣበቕ ኢኻ እዩ ስለዚ ኢምፓወር ክትኮን ኣለክን ደቂ ኣንስትዮ ኣብ እዚ ተቃውሞ ደንበ ናይ ኤርትራ ወሰንቲ ተራ ክህልወክን ኣለዎ ኣብ ገድሊ እውን ሂወት ከፊል ክንኽን ስለዚ ናታትክን ተራ ዓብዪ ኣብ ዝመፅእ ናይ ኤርትራ ፖለቲካዊ ላንድስኬፕ ናታትክን ስራሕ ዓብዪ ስለ ዝኾነ ከም ደቂ ኣንስትዮ ክሰርሓሉ ይግባእ ኣብ ኖቶን ብማሕበር ጥራይ ክትሳተፋ ብፖለቲካ ውድብ መፂኽን ከማን ኣብ ምምራሕ ናይ ፖለቲካ መፂኽን ክትሰርሓ ክትክእል ኣለክን እዚ እንተኮይኑ ጥራይ እዩ ነጥቢ ተቐይሮ ዝመፅእ ናሽናል ዲሞክራቲክ ኢንስቲትዩት ዝበል ሓደ ናይ ኤንጂኦ ይመስለኒ ኣሎ ብዛዕባ ናይ ደቂ ኣንስትዮ
women's participation political participation كما يو دق انستيو political participate خغبرا زغلا نفسه كف هاجر እንዳበለ زمهرن معدا زبن institutions يو ምናልባት ንዑ ሪፈር እንተገርኩሙ ብዙሕ ናይ ደቅ እንስትዮ ከመይ ገረን ከመዓራ ከም ዘለውን ዝምህር መጽሓፍ እዩ just recommend ክገብር ስለዝደለኹ እዩ ስለዚህ ደቅ እንስትዮ ብመሰረቱ ኣብዚ ናይ ተቃውሞ ደንበዚ ዓብይ ታራ ክትጻወታ ትኸላኽን ክትቅይሮኦ እንትኸላኽን ነዚ ዲስኮርስ እዚ ክትቅይሮኦ ትኸላኽን ይህ ክብል ደለ የቀነለ ስለ ዝሁሉ ግዜ ዝሃብኩምና thank you تازمت حالك عندي انت قبل دلي نسو اب هنص ديمقراطي مثلا كازبلك انتوي مثلا فتينا نهبنا يكونت UN 4 እንዳበለ ይخيدال مثلا up to political decision making process كاتوا مثلا ابو ابت هنص ديمقراطي كنزارب كلنا بزعبا مثلا كنزارب لنا حجي ግን እቲ feminine ዝብል cultural characteristics ክመጽእ ላለው ኣብ ህንጸት ሃገር ክብል ጥራሕ ስለ ዝደረኸየሞ ጽቡቕ ኣለኻ ኣብ ሓደ ኢና ዘለና ናይ ግድነት ኣይኮነን ጓልን ሰይት ክኸውን ዘለካ ግን ክንመሃሮ ብዙሕ ግዜ ወስደልና ስለ ዘሎ ንሰን ተመጽን ግን ብቀሊሉ ከተጎርኦ ይኽእላ ስለ ዝኾና ጥራሕ ዝብል ዘለኹ እምበር ክንመሃሮ ክንክእል ኣለና ኩሉ ግዜ ዊን ዊን ሲቹዌሽን ተኣምን ተኮይንካ ኣብ ኮላቦሬሽን ክትኣምን ክትክእል ኣለካ ተባዕታይ ነዚ ዝኸውን እተን ሜድያታትና ክሰርሓሉ ክኽእል ኣለዋ እቲ ሕፅቦን ኣሎ እኮ እዩ ሕፅቦ እናተሓፀብና ምስከና እኮ ድሓር ኩልና እኮ ሓደ ክንከውን ኢና ኣብ መስርሕ ናይ ግድነት ሜይል ዝነበረ ፊሜይል ክኸውን የብሉን ሜይል ዝነበረት ፊሜይል ዝነበረት ሜይል ክትኸውን የብላን ሜድያ ዓብሮላ ኣለዎ እሞ ገነትና ባኽያት መጽእ ዘላ ሜድያ ዓብሮላ ኣለዎ ስለዚ እዚ ከተስተምሩ ትኽእል ኣለክን የቀነለይ thank you ዶክተር አቶ عند ብርሃን ኣዝዩ ጽቡቕ ነይሩ ኣዝዩ መሃር ነይሩ ኣብ ብዙሕ ነገር ተመላላእ ነይሩ ብዝተፈላለየ መልክዕ ነቲ ሕቶ ንኽንሪኦ ዕድል ከፊትካ ኢኻ የመስግን بتفطرون قالن سيسس بتفطر حالايتن طرنافن ባህሪ ዘለዋ ሞ بخم كله خمصالو نقدميت نبل ዘለና ማለት ገሊጽኩም እኹም ኩሉ እምባራ መውዳእና ኢና ሕጂ ኣብ መውዳእታ ካብ ዝናይሎም ኣስተምህሮ ሒዝናዮ ክንከይድ ዘለና ዕዮ ገዛ እንታይ እዩ ትብሉ ኣብ ሓደኹም ጀምሩ ድሓን ነዞም ተኸታተልትና ሒዞም ክኸዱ ዘለዎም ዕዮ ገዛ ክትህብዎ أنا كل نجار كتعملنا أنت أخوينو حجراوي سينيت خنا دلدل كنكلا لنا حجراو مننتنا خدلدل نجارات خنسرح لنا كاب زي مخني فرحن كاب زي مخني تسألن وجيت كنبل كنكلا لنا صينا تتعرات ارتي صينا فرحات كنكون يبلنا تبعت كنكون كنكلا لنا كمثل نزخل شجر كفتحه اللي ترى أنت أتسانينا أمدأتا كمثلنا زخل سجل أي كلون يلنا نبقس كاب كل جزء تتعرات أرتي كاب كل جزء فرحت نخون أو تعيو مخنيات تليو خينو أبايتا يمتع تبايتا زولو تأجم كأني تفرحي تتسلي كعرق يخيليو مبالكو إذا نسبت أن نقبره وددر جزيو زحنا فيو الداخمون عنا فواردنا أنت زي كينو أبخب صحنا زخل نجاريلن هاجرنا كلها هاجرنا كلها تملكت بناي كل سمم مطرح هاجر كتهنص علوا كتمرح علوا لنا كنحسب كنكلا لنا مراحن مسيحن كندلقوا عمتات حليفنا حنت سقم مو نقدمي تنخي تسانينا شعو ابتوشتي ابت مسرح تمارح دي ولا تي مسيح شعو كنرخوينا ام بوركو يعني ابن اتعند برهنا ولا أنا تفلي بالله إن بحكي قليسو ويو مسيح ويك عمرحية دلينا يلوم حكيو أنا بفلا إذا تذكر زول دوزي سي political elite يلون مالته يكون نقول نقدميت كمسألة نقدميت مسيو نزيك على سزي كقلسوا له بحدشات حساسات كقلسوا خلالو زنابره حزوز مثلا تدعوينو
ከምቲ አንስታይን ዝበሉ ሓደ ነገር ብተደጋጋሚ ስለ ዝገበርካ ኣብ መኻልእ ውፅኢት ተምፅእ እንትኮን ጽበት ኮይንካሲ እንሰይኒቲ ጽላለ እዩ ዝብል ስለዚ ናይ ቅድሚ ሕጂ ዝነበረ ተሓሳስባታት ሒዝካ ሽግራት ክፈትሕ ማለት ዘይከኣል ስለ ዝኾነ ዲኮሎናይዚንግ ዘማይንድ خصاطላ ስለ ዝደለኹ ተሓሳስባና ንቀይር ብመግዛእቲ ዝመጽና ተሓሳስባ ንቀይር ሓድሽ ተሓሳስባ ንምጽእ ንሱ ዝመርሖ እዚ መንእሰይ እዚ ንቅድሚት ይምጻእ ቅድሚት መጽኡ ነዚ ስርዓት እዚ ክቀይር ክኽእል ኣለዎ ተዘይ ኮይኑ በዚ ሕጂ መስመር ዝኽየር ዘሎ ምኻድ ንጽባሕ ናይ ኤርትራዊ ሃገራዊ መንነት ኣብ ምፍጣር ዕንቅፋት ክኾነና እዩ يرانيل Thank you. أتحسس بأنا كثير لنا يتغني إنكم بأخون كله نأتي هايمانوت با ورجاب با خالق با مفعل لازم نتوم بوليتيكينياتات نتوم كمر حزدليو نتوم نسلت أنزو وادادرو مخسب رحيموني أتحسس بأنا نعري بمولو استمهرو أمسيلو مشت بتعمل مسجدكم تحتاتلتنا لما عنتي مدمنا أبزو ودينا لنا ناتو عند برهان ادمينا ادمسني تخبير كابم صاكا بتعمنا مسغنكا تدلونتكاون قصالي ابره كالنا لكا من اسيات نمهار مالتي بتعمي بسمين بسبسليتم كمسغنكا يفتو سنغال كاحموترو ياملنا كما ابزو دينا لنا بروك معلت ثانك يو دانيلنا خبرتي هابله Ketino